كرم سلام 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 كما تكونوا كما ياللهم داغماي كأمصيناكم والنا دحرزا مسغاغرت موزيكا سناي كويني سلام كم بزاح كما ياللهم زغون لهم معنت نري اخا سلامنتاي باني وك احبسي اب ايرترا خبر ازي كم عبنت امود اتا فيديو انا ساخت ملسا كسام مود اتا زلفت كاتلوا بخبرنا عدم مجلسي طلب and قرب ويكع demand and supply مسؤو تأثر كساب زخونة تباني مخبار كساب مودة مسانا خصنحو نخبري نعدمكم مساقاقرني اشتي مزيكا خنقبر كساب سوازقكمنا احوات قال كرن كنبلاينا خالم ما انتي Here you go. Sure. كرم سلام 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 نقعد حن مصخمنا بحبش اديوكيشن كما يتخونوا كما ياللهم روحوا ساود عمت مايك حيلزقي حراي بلسكي دحان دفار دحركن كملسا صب غيركا انا ساياتوان قعد حن مصخم بلو كم تلمد لو خا بزعبا انتاينا كنمهار مسيركم mostly like the economic supply and demand ابعدا غانتا يزلو سلام انت ايبان كبير نبل وك اسلام انت اي حدا نجر كبيرنا نبل انت ايو زخون زلو انت ايو
ጠንቅናቱ ንምምፃእ ብዛዕባ መግለፂ ብዙሕ ኣብዚ ኢኮኖሚክ ኢና ንገልፅ ዘለና ሶ ኣብ ኢኮኖሚክ ትምህርትና ብዛዕባ ኢኮኖሚክ ማይክሮ ኢኮኖሚክስ 101 እዩ እቲ ቤዚክ ኢኮኖሚ ሶ ስፍሕ ዝበላ ኣይክኸውን እዩ ከምቲ ልሙድ ናብቲ ሸርና ክንመፅእ ኢና ደጊምና ደጋጊምና እንቋዕ ዳሓን መፃኹም ናብ ሕበሻ ኤዱኬሽን ሸር ክንገብር Here you go. كرم ኣብ ዕዳጋ ዘሎ ዋጋ መን ይውስኖ ኣብ ዕዳጋ ዘሎ ዋጋ መን እዩ ዝውስኖ ነዛ ኣብ ዕዳጋ ትሪእያኖ ዘለና መን እዩ ዝውስኖ ኣሕዋት እስፔሻሊ ኣብዚ እታ ዝሓለፈ ቪድዮ ብዛዕባ ካፒታሊዝም ዝብል እንድሕር ኣንቢብኩማ ምስኡ ዝተኣሰር እዩ ካፒታሊዝም እንታይ እዩ ኣብኡ ገሊፅና ኣለና ስለዚ ኣብ ዕዳጋ ዘሎ ንብረት ወይ ከዓ ኣብ ዕዳጋ ዘሎ ዋጋ ኦራንጅ በል ኣፕል በል ባኒ በል ምጥሖ በል ዋትኤቨር ጋባ በልሲ እንታይ እዩ ዝውስኖ ነዚ ንዑ ዝውስኖ እንታይ እዩ እዚ ብዚ ንህለይኩም ቀረብን ጠለብን ወይ ከዓ ብእንግሊሽ ከዓ ሳፕላይ ኤንድ ደማንድ ይበሃል ሶ እንታይ ሳፕላይ እንታይ ደማንድ ኣብ መወዳእታ ባኒ ስለምንታይ ኣብ ኤርትራ ክብርቲ ክንሪኣ ኢና ስለዚ ንሎሚ ንሪኣ ግን ንሕጂ ንሪኣ ክሳብቲ መወዳእታ ማለት እዩ ብዛዕባ ቀረብን ጠለብን ዝብል ኣርእሲ ኢና ንዛረብ ማለት እዩ ሶ ደማንድ ጠለብ ማለት እዩ ብትግርኛ ጠለብ እዩ በቃ ጠለብ መን እዩ ባየር ሳይድ እቲ ገዛኢ ዝጠልቦ እዩ ገዛእቲ ንሕና ወይ ከዓ እንታይ ንበሃል ከዓ ኮንሱመር ከዓ ንበሃልና ብእንግሊሽ ንሕና ከም ገዛእቲ ወይ ከዓ ጠለብ ንደሊ ኢና ራይት ከም ጠለብቲ ወይ ከዓ ከም ገዛእቲ ወይ ኮንሱመርስ ወይ ባየርስ ኩሉ ኮታ ገዛእቲ ኢና ሶ ብኣና ሳይድ ዝርአ እንድሕር ንኣብነት ናይ ሓንቲ ኣፕል ፅቡቕቲ ኣፕል ኣላ ንሪኣ ዘለና እንድሕር ፕራይሳ ፒ እንዳበልኩ ከይደ ፕራይሳ እንተወሲኹ ራእይዋ ናይዚ ኣፕል እዚኣ ፕራይሳ እንድሕር ወሲኹ ወይ ከዓ ዋጋ ናይዛ ኣፕል እዚኣ ናይዛ ኣፕል ንሪኣ ዘለና እንድሕር ወሲኹ ውሕዳት ባየር እዮም ዝገዝእዋ ነዚኣ ውሕዳት እዮም ዝገዝእዋ ምክንያቱ እቲ ሃብታም ወይ ከዓ እቲ ገንዘብ ዘለዎ ጥራሕ እዩ ዝገዝኣ ኦራንጅ ኣብ ዓድና ኣራንሺ ኣብ ዓድና ነፍሲ ወከፍ ገዝእ ድዩ ከምዚ ብስደት ኣይገዝኦን ስለምንታይ ኣራንሺ ኣብ ዓድና ብዙሕ ሰብ ዘይገዝኣ እቲ ዋጋ ናይታ ኣራንሺ ኣብ ዓድና ኣዝዩ እንታይ ክቡር እዩ ክቡር ስላብ ዝኾነ ዳርጋ ንገሊእናስ ኣይትምልከተናና ብሕልፊ ነቶም ሓረስቶስ ርኢና እውን ኣይንፈልጥ ናብ ዓመት ከም ሓንቲ ንጣቢና ንርኢ ከም ገለላ ምፅእ ኢላ ኣደኻ ንዕዳጋ እንድሕር ከይዳ ኣብ ወርሒ ድዮ ገለ ሓንቲ ሒዛልካ ትመፅእ እሞ እቲ ሓንቲ ራሽ ትማቐላ ምስቶም ኣሕዋትካ ሲሶ ትበልዕ ማለት እዩ ስለዚ ዋጋ ክቡር ስለ ዝኾነ ኩሉ ሰብ ኣይገዝኦን ኣራንሺ ደን እንድሕር እቲ ዋጋ ክቡር ኮይኑ ኩሉ ሰብ እንድሕር ዘይገዝኦ ኮይኑ እቲ ናይቲ ኦራንጅ ናይ ምግዛእ ፓወር ኣብ በዓድና ኣይኮነን ለሰ ኣብዚ ናይ ምግዛእ ፓወር ወይ ከዓ እቲ ክግዛእ ዝግብኦ ለስ ይኸውን እንታይ ዘሎ ሕጂ ብዙሕ ኣፕል ኣሎ እንድሕር ብዙሕ ኣፕል ኣልዩ እንድሕር ዋግኡ ክቡር ኮይኑ ሶሪ ብዙሕ ኣይኮነን ኣፕል ኣሎ ዋግኡ እንድሕር ክቡር ኮይኑ ብውሕዳት ሰባት ጥራሕ እዮም ዝገዝዎ ብዙሓት ሰባት ክገዝኡ ይኽእሉን ምክንያቱ ዋጋ ክቡር ስለ ዝኾነ እዩ ኦኬ ደን ኣብዚኣ እቲ ፕራይስ እንታይ ይኸውን ሽዑ if the price down እቲ ናይቲ ኣፕል ፕራይስ እንድሕር ዳውን ኮይኑ ናይ ኦራንጅ በዓድና ኦራንጅ ክወስዳ እያ ድሓን እታ ኦራንጅ እንድሕር ዋጋኣ ትሕቲ ኮይና ኸ ብዙሕ ሰብ ከይዱ ክገዛእ ይኽእል እዩ ሶ ንምንታይ እዮም ብዙሕ ኣፕል ዋጋ ክቡር ስለ ዝኾነ ናብ ምንታይ ይቕይሩ እቶም ሰባት ኣብ ኦራንጅ ይገዝኡ ለሚሳሌ again ወላ ኣፕልን ኦራንጅን ድሕር ኣምፂና ወዳድርናን ክልቲአን ኣየና ይበልፅ ኣፕል ይበልፅ ሓቀይ ኦራንጅ ትሕቲ እዩ ስለዚ እዚኣ ዋጋ ስለ ዝኸበረትካ እዚኣ እንድሕር 10 ቅርሺ ኮይና ንሓንቲ ኪሎ ነዚኣ ኸ 7 ቅርሺ እንተኮይና ንሓንቲ ኪሎ ነዚኣ ኢኻ ትገዝእ ምክንያቱ እዚኣ ዋጋ ስለ ተሓስረልካ እያ ሶ ጠለብካ ናበይ ከይዱ ኣሎ ናብዚ ከይዱ ኣሎ ስለዚ እንታይ ክኸውን እዚ እዚ ሃይ እዩ ዘሎ እንድሕር ሃይ ኣልዩ ዋግኡ ዝገዝኦ ሰብ ውሕድ ይኸውን ማለት እዩ ሶ እንድሕር ፕራይስ ወሪዱ እዚኣ እንድሕር ፕራይሳ ወሪዳ ንታሕቲ ሶ ፒፕል ክገዝዋ ይኽእሉ ህዝቢ ሽዑ እቲ ኮንሱመር ከዓ ክገዝእ ይኽእል ማለት እዩ እዚ እንታይ ይበሃል ሎው ኦፍ ዲማንድ ብዝያዳ ክሪአኩም እያ ኣብዚኣ ፅቡቅ ጌራ ትገልፃ እያ ለሰይ ብዚ 7 ቅርሺ ክንብሎ ኢና 10 ቅርሺ ክንብሎ ኢና 15 ቅርሺ ክንብሎ ኢና ኳንቲቲ 20 ክንብሎ ኢና 10 ሓባ ክንብሎ ኢና 20 ሓባ ክንብሎ ኢና
እዚ ካ 30 ሓባ ክንብሎ ኢና እዚ ሓባታት እዩ እቲ ኣፕል ማለት እዩ ኣፕል እዚ 10 ሓባ 20 ሓባ 30 ሓባ እዚ ካ ዋጋ ናይ ኣፕል እዩ በዚ ካ ንሪኦ ኣለና እዚ ካ ፕራይስ ማለት እዩ ንስኻ እዚኣ ትሪኦ ዘለኹም እታ ጠለብ እያ ጠለብ እያ እዚኣ ዲልዋ ዘሎ ደማንድ ከርቭ ትበሃል ከርቭ እያ ትሪኦ ኣለኹም በዚኣ ከምዚኣ ኢላ እዚኣ ጠለብ እዚኣ ከምዚኣ ኢላ መፅያ ኣላ ኦኬ ሶ እንድሕር ዋጋኣ ትሪኦ ኣለኹ ኣብ 15 ቅርሺ እንተልያ እዚኣ እንድሕር ኣልያ ዋጋኣ ኣብዚኣ እንተልያ ክንደይ ክግዛእ ዝኽእል ኣብ ዕዳጋ 10 ሓባ ጥራሕ ኢኻ ክትገዝእ ትኽእል ምክንያቱ ለሰይ 10 ሰብ ጥራሕ ከይዶም ክገዝኡ ይኽእሉ በቃ 10 ኣፕል ጥራሕ ዝግዛእ ማለት እዩ እዚኣ ምክንያቱ ስለምንታይ ዋጋ ናይቲ ኣፕል ወይ ከዓ ዋጋኣ ክቡር ስለ ዝኾነ ኦኬ እንድሕር ናብ 10 ቅርሺ ወሪዳ እታ ኣፕል ናብ 10 ቅርሺ እንድሕር ወሪዳ ናበይ ክትመፅእ እያ ናብዚ ኣላየነ እያ ክትመፅእ ማለት እዩ ኣብዚኣ ከዓ ዋጋ እታ ኳንቲቲ ትመፅእ ሶ 20 ከዓ ክግዛእ እየን ኦኬ እንድሕር ናብ 7 ቅርሺ ወሪዳ እታ ኣፕል 30 ክግዛእ እየን ስለዚ እንታይ ኢና ንዘላ ፒ እንድሕር ፕራይስ ሎወር ኮይኑ ኪው ኳንቲቲ እንታይ ክኸውን እዩ ሃይ ይኸውን ማለት ብሓፂሩ እዚ ነቲ ዕዳጋ ነቲ ማርኬት ስለምንታይ እዩ ንዝብል ሕቶ መን እዩ ነቲ ኣብ ዕዳጋ ዘሎ ዋጋ መን እዩ ይውስኖ ንዝብል ሓደ እቲ ሳፕላይ ኤንድ ደማንድ ማለት እዩ ንኣብነት እንታይ ኢና ዘለና ኣብዚኣ ፕራይስካ ዋጋ ናይ ንብረትካ እንድሕር ኣዝዩ ትሑት ኮይኑ ብዙሕ ክግዛኣልካ ይኽእል እዩ ብዙሕ ክሽየጠልካ ብዙሕ ክግዛእ ይኽእል እዩ ስለዚ ብዙሕ ጠለብ ብዙሕ ቀረብ ከዓ የድልየካ ኣብ ደማንድ ሳይድና ዘለና እዚኣ ኣሆብ ሒዝኩማ ብሕፅር ዝበለት ንህልኩም እንድሕር ዋጋ ንብረትና ዋጋ ናይ ንብረት እንድሕር ሃይ ኮይኑ ብዙሕ ገዛኢ የብሉን ውሕድ ገዛኢ ይህልዎ እንድሕር ትሑት ኮይኑ ግን እንታይ ክኸውን እዩ ማለት እዩ ብዙሕ ገዛኢ ይደሊ ክገዝእ ማለት እዩ ብዙሕ ገዛኢ እንድሕር ደልዩ ናብዚኣ ኢና ክንመፅእ ሽዑ ቅድሚ ኣምፃእ እቲ ለው ሕጊ ናይ ደማንድ እዚ ኢና ኣለኩም when price goes up price እንድሕር ላዕሊ ከይዱ ዋጋ ማለት እዩ እንደን ኳንቲቲ ኪው ዳውን ይኸውን ፒ እንድሕር ኣብዚ ኣሎ ኪው ኣሎ ፕራይስ ተወሲኹ እቲ ዝግዛእ ጠለብ ከዓ ውሕድ ይኸውን እዚ ሕጊ ማለት እዩ እንድሕር ፕራይስ ዳውን ኮይኑ ከዓ ኣብዚ ከዓ ብኣንፃሩ ማለት እዩ ኪው ከዓ እንታይ ክኸውን ኣሎ ሃይ ይኸውን ማለት እዩ ተስስ ሕጊ ናይ ደማንድ እዩ እዚ ከምዛ ኣብዚኣ ዝረኣናያ ኦኬ ደማንድ ወዲእና ኣለና ጠለብ ወዲእና ኣለና ቀረብ ኢና ክንመፅእ ሽዑ ቀረብ ከዓ እዚ ከዓ መን እዩ በቱ ሸያጢ ሳይድ እዚ ንስኻ ገዛእ ነርካ ምስ ኣብቲ ከዓ እቶም ዘፍርዩ ሰባት እዮም ዘፍርዩ እዮም ኦኬ ኣፍራይ ወይ ከዓ ፕሮዲስ ዝገብር ነገር እዩ ወይ ከዓ ኣብ ዕዳጋ ዘቕርበልካ ሰብ እዩ እዚ እንታይ ክኾን ኣሎ እቲ ፕራይስ እንድሕር ኣብ ኮይኑ እቲ ዋጋ እንድሕር ኣብ ኮይኑ ሃይ እንድሕር ኮይኑ እዚ በዓል ሳፕላይ ዝቐረብ ዘለዎ እንታይ ይገብር ፕሮፊቱ መክሰቡ እንታይ ይኸውን ሃይ ይኸውን ብዙሕ ክሽየጥ ይደሊ ብዙሕ ቀረብ የምፅእ ምክንያቱ ዋጋ ናይዛ ኣራንሺ እንድሕር 30 ቅርሺ ኮይኑ ናይዛ ኣፕል ብዙሕ ኣፕል ክሽየጠሉ ይደሊ ምክንያቱ እንታይ እዩ ዝገብር ዘሎ መክሰቡ ፕሮፊቱ ኣዝዩ ሃይ ስለ ዝኾነ እዩ እቶም ሓረስቶት ብዙሕ የፍርዩ እንድሕር እቲ ፕራይስ ወይ ከዓ እቲ ዋጋ ናይቲ ኣፕል እንድሕር ታሕቱ ኮይኑ ፒ እንድሕር ዳውን ኮይኑ ከዓ እንታይ ክኾን ኣሎ ብዙሕ ኣየፍርዩን ምክንያቱ እንታይ እዩ መክሰቦም ወይ ከዓ ፕሮፊት ናቶም ስለ ዝትሕት ስለዚ በቃ ከምዚ ምሻ ኣለካ ኣይግደዱን ንኸፍርዩ ማለት እዩ ናብታ ገራፍ ኢና ክንመፅእ ሕጂ ለሰይ እዚኣ ንህልኩም በዚኣ ሕንፃፅ እያ ትኸይ ዘለካ ናይ ምንታይ ሳፕላይ እያ እዚኣ ማርኬት ሳፕላይ እንድሕር 10,000 ኣብዚኣ ንህለኹም 10,000 ሳፕላይ እንተልዩ እንድሕር እዚ ናይ ከርብ ሳፕላይ ማለት እንድሕር 10,000 ዝፈረልዩ እዚ ከዓ ፕራይስ ብክልተ ቅርሽን 50 እንድሕር ንሓደ ነገር ትገዝኦ ኮንካ 10 ቅርሺ ናይ 10,000 ነገራት ጥራሕ ኢኻ ትገዝእ ዘለካ ማለት እዩ ኳንቲቲ ኦፍ ሳፕላይስ እንታይ ይደልዮ ዘሎ ፕራይስ ክውስኸሉ ይደሎ ሞር የከፍሪ እንድሕር ብ5 ቅርሺ ክሸጦ ዝኽእል ኮይኑ ከዓ ረኣይዎ ብ5 ቅርሺ እንድሕር ክሸጦ ኺሉ 35 ነገር 35,000 ኣፕልስ ንበሎ ድሓን ከምተን ኣፕልስ የፍሪ ምክንያቱ እዚ ሸያጢ እዩ መክሰብ ዝደሊ ሰብ እዩ
سو اتواقع عند حر هاي كوين اللو بزي واقع عند حر هاي كوين اللو تاخون له بزح فري كفري يدل مالتي. So I know it's complicated حوات نابت simple نكمتسي بزعبا ذا أبنت نايبان ناي قالن زبولكو أبو مور كقلتسي مالتي بقلل زبالي. So إزي أتقن دحر بأربعة قرش شوط أولي إزي أفراعي عيسران حمشان راح يخفر يخبلك. أنا أدو أنا بزح مخسبة يركب نزله بأربعة قرش حمسان دحر شوط أولي الشيات أي كأنت خوني سالاسات راح أنا خفر يزل. So من يوم زبا أزلو اتيوم كل يوم اتيوم ديمان ويكاتهم نحنا جزاتن اتيوم سابلاي تما قربتن. So demand زلو سب أب demand زلو price كوحدو يدلي أب supply زلو خاتم أفريتها price أنت خجبر دلي هاي كونه يدلي. So هاي مسكونه له high profit كوسد يدلي إذا كا حاسر اللي يدلي that is هجي أمونغو ناي كلتي أني نحن متسشة. So أبيد علم زعرقو أبزح المتيا مجمرة to law of ناي supply type price عند حروس خاليو more supply فرم عليه price عند حرو واحد عليه خا less supply يمصو less قرب يمصو price ده يحسوري انتاي واحد نمس مالتي أيفرين تي نخفري وجزية فو input ناي تناوز هو less يدلي ومالتي that's okay no that's okay so less يدلي و ناتو نقطة فري أنا تانجر بزح سعر يليك it's input cost بحالله it's input cost لب قلبت جمر ماشينري جمر النجارات نعو نتي قحم بالكال بزح نجار سلازم خون عند حرب 4 قرش شات واليوم so less يخون so بزح قرب كمسو ايدولين مالت so this is how law of supply so ما أصل على نزر رخبة كلتين أبزي أنا لكم أبزي أي حقوق سعين كلتين إذا equilibrium price and an equilibrium quantity بحالتي كلتين نزر رخبة له هالدمان بزي أنا لنا هالطلب أزي أنا لكم طلب أزي እቲያኻ ቀረብያ so ቀረብን ጠለብን ምስተጋጭዋ ምስተረኸባ they are both ዕጋበት ተፈጢሩሎም ኣሎ so ኣብዚኣ ዘላ ዋጋ ክሸጥዋ ግዱ ለሰይ 20 ኢፈርያ ንበለን 20 ሺህ ኣብዚ whatever ኣብዚ ከዓ ብ15 ቅርሺ ዋላ ንበሎ so እዚ 10 ቅርሺ ኣሎ ኣብዚ ከዓ 20 ቅርሺ ኣሎ so እዚኣ ኢኩሊብሪየም ናይ ማርኬትና በዚ ይግደዱ ኩሎም ስለዚ ናብቲ ማርኬት نابزي ناي equilibrium price ناو تقدم خد allo surplus and shortage زبل allo detail you don't need to know that بزح اللي أنا مهنيات أبلع الحركين هجين أبنت إذا بزح طلبات عند بزح طلب بزح مت عند حركين أنت أخذ نابزي خمس خلي الشفت خجبر أنا إتدمان نابزي عند شفت غيره رأيوه إتدمان أبي كوين الله تا equilibrium price أبزي كالف فتير الله أبزي كتمتي أزيا quantity and price كأبزي خمسيو price high خيريو أنا كيف كأنت خوني شو هايك خيلي مناتو طلب عزيو بزح كوينو بزح طلب سلطة خانة أتم زفريو مور كفريو مخنيات واقعات موسخالو من يمزح يزلو كن أتم جزعتي مخنياتو خندي يخاف له ناب عسرة قرشي ناب قلق قرشي يخاف له نقرات this is what happened so simple term أبزي أخمد سيل demand أبزي أخذ صحفاية بتقرني طلب راح يلا أخذ صحفيه أنا supply أبزي أخذ صحفيه قرب so أبزي simple term لما عندي رأخوا أوكي 4 سبع لهم أبزي أجن حانت جزاء الله أبعدها رأيو واقعنا إذا جزازيا أب ماركت حمش سميت شحيو إذا كي مالت 500 كي مالت 500,000 مالت حوات دي أنا تفضلوا 500,000 so تكيل كات صحفه نايشح مالت instead of to add سلسة زيرو بخوم غير كات صحفه مالت so نزيعة إذا سبزي أنا نزا جزا حمش سميت شح كجزا عابل إذا حدا 400 شح حمسان كجزا عابل إذا كا 500 عسران 5 كجزا عابل إذا كا أخندك بلي فعليو 600 شح كجزا عابل alright إذا جمع طلبيهم طلبتيهم إذا كاتهم أفريديهم so نزا جزا من في جزا sorry إذا عندي حد من في جزا نزا جزا إذا شياتي right نزا 500 عسران 5 ونص 500
ኣብ ማርኬት ኣብ ዕዳጋ ኣውፂዋ ዘሎ ሓደ ሰብ 525 ገዝኣልካ ይብሎ ኣሎ ኦፈር ይህቦ ኣሎ ሓደ 450 ይብሎ ኣሎ እቲ ሓደ 500 ይብሎ ኣሎ እዚኦም ካንስል እዮም ግደፎም ራይድ ኣወይ ኣብዚኦም ክልቲኦም መፂሎ ኣነ 525 ክገዝኣልካ እንድሕር እንድሕር ኮንትራት ኣግሪመንት ወይ ከዓ ፐርቸስ ኣግሪመንት ካይፈረመ ተፀኒሑ እዚ ከዓ መፂኡ ኖ ኣነ 600 እየ ዝገዝኣ እንተይልዎ መን ክገዝእ እዚ ይገዝኣ ስለዛ ገዛ ክንደይ ክሽየጥ እያ ብ600 ክሽየጥ እያ 600 ከይ እንድሕር ብ600 ከይተሸይጣ ሽዑ እንታይ ይኾን ኣሎ እቲ ፕራይስ ነገራት እንታይ ይኾን ኣሎ ፕራይስ ሃይ ይኸውን ኣሎ ኣዝዩ ነቲ ኢንፍሌሽን ነቲ ዝቕባበ ብሰንኪ እዚ ይመፅኣካ ማለት እዩ ምክንያቱ ቀረብካ እንድሕር ውሕድ ኣልዩ ብሰንኪ ናይዞም 4 ሰባት ምበኣሶም እታ ገዛ ናብ 600 በፂሓ ሶታ ማርኬት ፀይቆማ maybe እዚ ሃብታም ኮይኑ ይኸውን ይኽእል ቢልዮነር ኮይኑ ይኸውን ይኽእል ነታ ማርኬት ፀይቆማ ዕዳጋ ኣባሊሾም ናይ ክልቲኦም ስምምዕ ኩሉ ሻ ኣብዚ ካፒታሊዝም ዝበሃል እዚ እቲ ፅቡቅ ነገሩ ኣብ ማርኬት ክልቲኻ ካሰማዕ ሶ ኣብዚ ሞር ባየር ብዙሓት ገዛእቲ ኣለዉ ካብቲ ሴለርስ ካብቶም ሸያጢ ባየርስ ወይ ከዓ ገዛእቲ እነን ሸያጢ እዚኦም ብዙሓት ኮይኖም እዚኦም በዚሖም ካብዚኦም ስለዚ ብዙሓት ገዛእቲ ተልዮም ነታ ዕዳጋኻ ናብ ላዕሊ ፑሽ ገብርዋ ስለዚ ናብ ላዕሊ እንድሕር ፑሽ ገብርዋ ኣሎም እታ ዕዳጋ እታ ዝቕባበት ፍጠርታ ኢንፍሌሽን ተፈጢራ ዘላ በዚዓ እያ ማለት እዩ ካልእ ኣብነት ለሰይ እንድሕር ሓደ ሰብ ጥራይ ኣልዩ ገዛ እዩ ገዛውቲ ከዓ ብዙሕ እንተልዩ ገዛ ሕሰብዎ ኣምና ሞዴል ይበሃል ኣብ ፔዳጎጂ እንዳተምሃርና ክላስ ኣብ ኤርትራ ንሓደ ተምሃራይ ብኸመይ ጌርካ ትምህሮ ንዝብል ኢዘር ፕራክቲካል ኦብጀክት ኣምፂኻ እቲ ትልክዕ ኦብጀክት ኣምፂኻ ወይ ከዓ ሞዴልስ ከዓ ብፒክቸርስ ብከምዚ ጌርካ ስኢልካ ኣም ሃቪን ሃርድ ታይም ንፉዕ ሰኣላ ኣይኮንኩን ኣርቲስት ኣይኮንኩን እቲ ፕራክቲካል ብቕንዕና ክትረኽቦ ይትኽእል ንሓደ ነገር ብስእሊ ክትገልፆ ከዓ كبر زبالة pedagogy how to teach نتمهارو مالت وصلنا هجي I'm not good at pictures sorry حوات so إذا جزازي أنا أبنت حموش سميتي هذا اللعب ده قال لي change my pen 500 كيالا إذا 450 كيالا my dollar sign رساله إذا 600 كيا إذا 575 كيا حموش سمي سوعان حموشن كيا حادث سبت رايز جزء almost إذن دارجا similarity دارجا خلون نبلن سلسته bedroom سلسته bathroom you know square feet كله دارجا حدا عينت قرص زلونين أب حدا عينت location أب حدا عينت كأبوتين حدا عينتين أب حدا عينت بوتين تماساسالي ستايل زلونين انت أخي جبر إزز جزاي so دينو نابزي 450 نزي أتقولنا نزي أخي جز تقوله نزي أخي دبوا قبلا خلي وانا سميلات انت أي خبلا واي أشد شميت خنال maybe كابزي أقرب تبلت يا أشد شميت خينا زلا somehow يبالا لسان let's say square feet كايران بلن انتي عقل نايتي area نايتي جزاوتي كايران بلن ويكا حانت بيدروم الله تازي أزيارة زي 4 بيدروم نبلا تنقال سلسة إن بلن إذا شيء أي مخنياتو نسوت رئيس لزلوب عداقة رئيو والله سيرش غير والله نتا جزاك ساب كندي سبات رئيو ما ولا كا خمي كيدما كل نجر مصنعت غير له نزل ساب زي حتى can you right نابي كوردو ناب can you sell your house not 500 كيك ولا خالي همش بيتخشات أدخل بلي مخنيات he's the only one buyer ما نزي تيم demand خا أبزي نتا إذا له جيت طلب sorry اتم انت انا نزلو يا طلب عند قرب ويكا جزائي شياتي جزائي حدا سبت راح يزلو شيط ግን ብዙሓት እዮም سنتا يخون السبزي نزي كحتى يحموش ميتخذ منالبات እዚ ሰብ እዚ distrusted እንድሕር ኮይኑ ክሸጥ አንድ ሕርዶ ሊ ነታ ገዛ ክሕዛ ሆልድ ክገበራ አይደለን እቲ ካሽ አድልይዎ ኣሎ ኣብቲ ግዜ ኣብቲ ዓመት ዲፕ ኣብቲ ግዜ አድልይዎ ኣሎ
واي بعدا قاوصوا نحر ماركت ابو خوينو بزح انت اللي خوينو سو حراي كبلي ستا غزا ما 600 فالي غزا انا ب 500 خشتا دان انت خوين لشو ات برايس بو متناي غزا وت انت خوين داون يخون مالت سلازي ماركت كا ناب تحتي يورد مالت سو مخنياتو غزاتي وحداتيو شيت خا بزحاتيو Are we at this stage زي مول the whole in the world اب كندا خمزي لنا no ابي اس خمزي لنا no we have a big demand we got طلب ازيو high is all still high is all اب still ازي low الله okay simple word اب ኤርትራ ባኒ እንዳፎርኖ እንድሕር ሓንቲ ላ ኮይና ኣብዚ ግን መዓት ሚሊዮን ኦፍ ህዝቢ ኢና ዘለና ነበርቲ so think about it انت ክትከውን ያዛ ንሓንቲ ባኒ I don't know ክንደይ ትህሉ ክልተ ቅርሺ ዶ ትህሉ just chat me and text update የብለኝ ክልተ ቅርሺ ክልተ ነቕፋረ ትኸውን ንሓንቲ ባኒ ክትገዛ ክልተ ነቕፋ እንታይ ሽግራ ፎርኖ ጥራሕ ኣይኮነ ናቃ ሽግራ ፎርኖታት ብዙሕ ክመፃ ክእላ እየን ፊኖ ንባዕሉ ኣሎ ኦይል ንባዕሉ ኣሎ እቲ ነቲ ነዳዲ ንባዕሉ ኣሎ ክረኽቦ ዝኽእል ኤሌክትሪክ ንባዕሉ ኣሎ እቲ ብምሉእ ኢንፑት ናብኡ ዝገብር እቲ ከፍሪ ዝኽእል ኢንፑት ኮስት ይበሃል ኢንፑት ኮስት ኣብ 3400 accounting እቲ ኢንፑት ናብኣ ንክትፈሪ ታባኒ ንክትስራሕ ሲ ናብኣ ዝኣተው ዘእትዋ ካብ ጉልበት ጀሚርካ ጉልበት እኳ መሊኡ ክህሉ ይኽእል ቦታ እውን ክህልወካ ክእል እዩ ነዳዲ ማሽን ከልየካ እዩ ዕንጨይቲ ከልየካ እዩ ፊኖ ከልየካ እዩ ኤሌክትሪክ ንባዕሉ ከልየካ እዩ ወይ እውን ብዕንጨይቲ ስራሕ ንድሕር ኮይኑ ከምዚ ቀደም ንሰርሑ ነበርና ዝስራሕ ነበረ ብዕንጨይቲ ብሞር ዝስራሕ ንድሕር ኮይኑ ከዓ ፊኖ ይስእን ይኽእሉ ስለዚ ቀረብ ስለዘየለ እቲ ሳፕላይ ዝበሃል ስለዘየለ ዳስ ዋይ ባንካ ክቡር ማለት እዩ ሲምፕል ታይም እንድሕር ብዙሕ እንዳፈርኖ ልተልዩ ብዙሓት ከፍርያ ፈርኖታት እንድሕር ዝኽእላ ኮይነን so والا اندحر بزي حبزي simple competition يزخل وددر يم زغبرون نحلدهم زياتو تاباني ناب 50 سنتيم كتبز تخليها سنتا خون يمسعو اندحر اتوم زفري ابزي قاليهم لوز اندا غبرو خوري خولي مخنيات بزح بروفيت اندحر زي رخبو خوينم ستيل نت ماركت كا ديس ستريس اي غبرون اغم دبالي بلو so that's why competition نبل هنا That's why up capitalism competition is the most important. ناتو توادرت بزح ندحر كتفرخ إلك حدا items بزح فر نجارات بزح هم فوري بزحات ندحر فوريهم أم ماركت تبع عداقة بزحات علو. Okay? So أبدي أنا إيش تكلم زينا. ناتكا income ناتكا أتاوي ናይ ካልእ ሰብ ሬቨኒው ናትካ ንስኻዚ ንስኻ ደሞዝካ ናትካ ደሞዝካስ ንስኻ ትኸፈሎ ደሞዝ ንኻልእ ሰብ ከዓ እንታይ እዩ ናይ ካልእ ሰብ ከዓ ኣታዊ እዩ ንስኻ ለሰይ 10 whatever 50,000 ኣብ ዓመት እቱ ንስኻ ዘን 50,000 ኣብ ዓመት ዘእትኸየን ስፔንድ ምስ ገበርካየን ምስ ተጠቀምካለን ኣብቲ ተጠቀምካሉ ቦታ ምስ ከድካ እንታይ እየን እቶት እዮም ንዕኦም that's the circulation of economy ጅናቤና ክንመፅእ the federals ስለምንዛኦም ኢንተረስት ሃይ ዝገብርዎ ዘለዉ ንዝብል ኣብዚያ ንምንታይ ነቲ ደማንድ lower ንምግባር ነቶም ብዙሓት ሰባት ገዛእቲ ርኢናዮም ንገዛ ክገዝኡ ድዮም ወላ ንበኒ ክገዝኡ ንዖም lower ንምግባር ንምውሓድ እዩ ብምንታይ በት ኢንተረስት ገይሮም ስለምንታይ ነቲ ገንዘብ ነቲ ምውሳድ ነቲ ገንዘብ more expensive ገብርዎ ኣለዉ ነቲ ገንዘብ lower demand ክፈጥሩ ደልዮም ድሕሪ ኸ ኢኮኖሚ ከዓ lower ክኸውን ድሕሪ spending ከዓ lower ይኸውን that's the plan እዚ ምናልባት recession ክፈጥረልና ይኽእል እዩ it could happen soft ይኹን ወላ ሃይ ይኹን ማርኬት ክወድቕ ይኽእል እዩ ምክንያቱ እንድሕር ብዙሓት ጠለብ ወይ ከዓ ብዙሓት ገዛእቲ ኣብ ዕዳጋ ክህሉ ክሳተፉ እንድሕር ዘይክእሉ ኮይኖም እንድሕር ብዙሕ ገንዘብ ናብ ማርኬት ክኣቱ ዘይክእል እንድሕር ኮይኑ እቲ ማርኬትካ ከዓ lower ይኸውን ኣሎ ገንዘብ ብዙሕ ኣይመፅን ዘሎ እንድሕር ብዙሕ ገንዘብ ክመፅእ ዘይክእል ኮይኑ ወይ ከዓ ብዙሕ ሰብ እንድሕር ስፔንድ ክገብር ዘይክእል እንድሕር ኮይኑ እቲ recession ክፈጠር ይኽእል እዚ ኩሉ ዘምፅኦ እንታይ ክገብር ይኽእል ነቲ ፕራይስ lower ይገብሮ እዩ
then اندحر نت برايس لور غيرو نت انفليشن نت زقبابه خا انت خوني لور يغبري نت ديماند خا انت خغبري نت ديماند خا انت خون لور كوين له بتا حدا سابلاي كا اتقربات كا مخنيات بزح قرب اندامص غزا سلا زي لها اتقربات كا هاي خون الله قربات هاي اندحر كوين خا هو يزبلنا خا برايس كا لور يخون سلامنتاي مخنيات بزحات سبات كمويم زرعنا غزا اندحر نايتا 600 شح انتاي خوين تسبعي شيطلو ب500 شح مخنيات بزح غزاوت سلازمص بزح غزاوتي ام ماركت سلازمص سو نزي نغيرم تاش مزغبر زلو this is what they do እዚ ኩሉ ንኽመጽ ይደልዩ ኣለዎም 1 2 3 4 5 I hope simplify ኮይና ተስፋ ይገብር ብቕልል ዝበለ መግለጽ ገይራ ይኾን ይኽእል ክብር ተይላ ይቕረታ የተሓዝለይ ኦኬ ሰብቲው ሰዓኔራ ተወዲ ኣላ ማለት እዩ so what do you think is that okay ደሓንደ ነራ ንበላ ዶ ወሲድና ዶ ገለ ነገር at least ክንሕዝ ክኢልና ዶ ናብ ፖለቲካ ድርግም ኢልካ አይ አይተርፍኒ ፖለቲካ ዳኽን ኣትወይ ናምበር እንታወዲ ሓባይ ፖለቲካ and economists by the way politica and economics goes together it doesn't split ኣይከውንን እዚ ኢኮኖሚ ዝገልጽ ዘለኹ so if you are studying in economy that means it's politics ናይ ለንቀነ ክትዕ ናይ ትማሊ ዲቤት እንተሰሚዕኩሞ ናይ ሪፐብሊካን ተማይ ቢኤስ ዘለኹም the only ኩሉ ዘበኣሰብ ነበረ እንታይ ነይሩ ብዛዕባ ኢኮኖሚ ኣብ ኢኮኖሚ ነዳዲ ኮይኑ ኢሚግሬሽን ኮይኑ ኣብ just in general economy this is all the same أحوال that's why نحنا ويكا more focus at economy and politics بحنسب خونالو دليت لنا so what if you have economy wise تهاجر نبلا the economy around خون it's all together if you study economists ما راح حاجة خون so that means مرح president كم كنا نزل لك هذا president can be خالوي so أبتي صفحات economist نتحاجر how the most important خطة بقصاب صخونة مالتي so we have to no options مالتي تحابي كاي تخيدنا it's just the way it is مالتي so ورا أبز مت ناي especially ناي debating كم تأ لعبة ناي American politics كم تأ تو أنت عن debate نيمز قبل زلوا أبز ممكن خمس يخون رأينا مالتي so كأو بزح نجارون كنا مهارينا so yeah education is you have a show education بزعب أنا مرجع إيه زفلت زر يلو بزي نجار أكون مرجع إيه فلت على أنتم تفلتونهم تم زي تفلتونها so this is me you can check my Facebook page مالتي so السيكون أنت حتى أبزيكن education أنا مرزلنا education كا politica خمس يخلي كالك خمس يخلي it's all connection alright يعني so simplify جرنا هونا أوروب كبد أنت إلى هاكو مقرأة أنت حتتنا هنا كاله أنت هالو قال خن مال أنا خل thank you Obit yeah you can just back it yep sorry it just supply and demand قربن طلبن ينير ትምርት እንታይ ስለምንታይ እዩ ኣብ ሓደ ማርኬት ኣብ ዕዳጋ ሲ እንታይ መኒ ዋጋ ዘውፃልካ መኒ ዋጋ ዘውፃልካ ክልተ ነገር ማለት እዩ just supply and demand ክልቲኦም ከምታ equilibrium price ረኣናዮም ኣብ ኣሰማምዑ ማለት እዩ እቲ ዓጊቡ ክገዛልካ እቲ ሓደ ኸ ዓጊቡ ከፍርይ ማለት እዩ that's how it is እሞ ክትነዊሕ የብላን ከምቲ ካልእ ዝነውሓ እዚኣተን I am sorry እንድሕር ገለ ነገር ዘየድሊ ተናኺፍና ኮይና ስለዚህ we gotta go thanks so much guys I know ሕቶ ይብልኩም ምን ሕጂ ቀውጢ ኮይና right all right love you so much welcome to Habesha Education again up next class يراخبنا صباح so see you guys thank you